ናጽነትኪ ክትወስዲ እንዳበሉ ይላገጹላ ኣለዉ። እሳ ድማ ናጽነታ ዝወሰደት መሲልዋ እንታይ ትረክብ ኣላ? ሕስረት ትረክብ ኣላ። ሓሲራ ትነብር። ዝኾነ ሰብ ይትንክፋ። ኣብ መንገዲ እንዳኸደት ኮላ ኣብ ስራሓ ድደለየ ትንክፋ። ላኪን ኣብ ኣባና ተሸፊና ተሰቲራ ስለ ተብል ወላ ሓደ ቀርባ ኣይክእልን እዩ። ስለዚ ንሕና እንታይ ኢና ንብል? ዳኢመን እዚ ሽዓራት እዚ ድረኣይ حرية المرأة، مساواة الرجل بالمرأة، ማዕርነት ሰብኣይን ሰበይትን ዝበሃል ኢሎም ዝጀሃሩሉ ዘለዉ ንዓ ጽቡቕ ዝገበሩላ እዩ መሲልዋ ከምኡ ትብል ኣላ። ላኪን ኣብቲ እሳቶም ዝሓስብዎ ዘለዉ ከምኡ ከም ደይርከብ ጓል ኣንስተይቲ ስኒ እንድሕር እንድኾነ ሰብኣይ ክትረኽቦ ደልያ ክትቅየድ የብላን። ግድን ዓቕዲ ክትገብሪ ኣለኪ ኢልካ ክትግድዳ የብልካን። ካብኡ ገዲድካ ድማ ሕጂ ሰብኣይ ሰበይቲ ክትብል የብልካን እዩ። ኣብኡታት ኢና በፂሕና ዘለና። ሪኢኻ ኣለኻ ሕጂ።